ፊደላት ክጽብጽብ ወፊረ፣ ካብ ብርዐይ ቀለማት ኣንቢዐ፣ ከተፍቅረኒ ኢለ ሃሪረ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንሪኣ ኣርእስቲ መዘናግዒት እያ ክትከውን። ትምህርቲ ምስ ምዝንጋዕ ኣገዳሲ ስለ ዝኾነ፣ ኣብ ዝሓለፈ ሓንቲ ቪድዮ ምስ ክልተ ደቀይ ናይ ጀቶኒ ግጥም፣ ብርቱዕ ግጥም ኣብ ዝገበርናሉ፣ መቸም ድሕሪ ብዙሕ ምክርኻር ብናተይ ዓወት ብምዝዛሙ፣ ካብ ሽዑ ክሳብ ሕጂ ከም ዝተሓጎስኩ ክሕብረኩም ይደሊ። ምኽንያቱ መን ክስዕር ዘይደሊ፣ መን ክዕወት ዘይደሊ፣ ንሳቶም ከ ካብቲ ሽዑ ክሳብ ሕጂ ቅሬታ ከም ዘለዎም ክሕብር ይፈቱ። መቸም ካብ ክልቲኦም ብፍላይ እቲ ንእሽተይ እታ ስዕረት ኣይተዋሕጠትሉን ነይራ። መቸም ብሕቡእ ኣብ ቤት ትምህርቶም እውን ኣለዎም መስለኒ። ኣብኡ ትሬኒንግ ይገብር ጸኒሑ ኢለ እየ ዝኣምን። ኣብዚ ቀረባ ምስ ወጻና ናብ ላይብረሪ፣ ኣብ ላይብረሪ እያ ዘላ እታ ጀቶኒ ሓንቲ። ሶ ንላይብረሪ ምስ ከድና ኣጋጣሚ ንዓበ ሕጂ ሎሚ ራስ ብራስ ኢሉ ዓዲምኒ ማለት እዩ። ኣነ ኸዓ ብክልቴኹም ክትስዕር ዘይከኣልኩም ዶ ሕጂ በይንኻ ክትክእለኒ ኮይንካ ገለ ኢለ፣ ደሓን ክፍትን እየ ኢሉ። ኣዝዩ ኣገራሚ ዝኾነ ግጥም ጌርና ኣለና። መቸም ብዙሕ ትሬኒንግ ገይሩ ከም ዝመፀ ድሮ ርእየ ኣለኹ። ግን ደሓን ዝያዳ ባዕልኹም ንክትምስክሩ እቲ ውድድር ከነርእየኩም ኢና ቀስ ኢልና። ከምኡ እውን ንቲቲ ንዓትና ውድድር ምስ ረኣየት ኣነ እውን ዕድለይ ክርእየ ኢላ። ዕድለይ ክርእየ፣ ካብ መን ከይሓምቕ፣ መን እዩ ከላም ሓሪዱ ዝተላመደ ኢላ መቸም ምስ ፈተነት፣ ገፊሕ ዝኾነ፣ ሓደ ብርቱዕ ዝኾነ ውድድር ርኢና እውን። ድሕሪኡ ድማ ተመሊሱ ምሳይ እውን ሳልሳይ ካልኣይ ራውንድ ፈቲኑ ብጣዕሚ ኣገራሚ ዝኾነ ውፅኢት ኣምፂኡ ኣሎ። ኩልና ብሓደ ክንሪኦ ኢና። መቸም ኣብ መወዳእታ ንስኹም ውራይ ኢለ ድየ ተሳዒረዮ፣ ብዓቕሙ ድዩ በርቲዑ መፂኡ ስዒሩ፣ ፍርዲ ናባኹም ክንገድፎ ኢና። ከም ትሪእዎ ዘለኹም እቲ ውድድር ኣብ ገለ ክፋሉ መቸም ኣገራሚ እዩ ኮይኑ፣ ምኽንያቱ እቲ ውድድር እናበርትዐ ምስ ከደ ናይ ቆልዑ ባህሪ እውን ቁሩብ ክቀያየር እዩ ዝጅምር። ብኤኒወይ ናባኹም ክገድፋ እየ እሞ ንኸይድ እሞ እናረኣናዮ ክንከይድ ማለት እዩ። ሶ ኣብቲ መጀመርያ መቸም ደሓን ዝኾነ ክርክር እዩ ዝረአ ነይሩ። ከም ትሪእዎ ዘለኹም መጀመርያ ኣነ እየ ክመርሕ ጀሚረ። ደሓር ግን ቅድም ክመርሕ መጀመርኩ ክንዕቆ ጀሚረ። ግን ከምታ ናይ ጎብየን ማንቲለን ዝበልዎ፣ ንቕድሚት ኬድካ ኣቐዲምካ ናይ ዝጎየኻ ዘይኮነስ ኣትሪርካ ምሓዝ እዩ። ቀስ እናበለ ከርክብ ጀሚሩ። መጀመርያ ብኣነ መሪሐ፣ ንሱ እዩ መሪሑ ነይሩ። ናትያ ነይራ እታ ግምጥልሽ፣ ኣይረኣኽዋን ጽኒሐ እዛ ውጽኢት። መጀመርያ ክመርሕ ጀሚሩ፣ ድሕሪኡ ጽቡቕ ገይረ ክርክቦ ጀሚረ ኣነ፣ ከምታ ናይ ማንቲለን ጎብየን ንዓይ ኮይና፣ ግን ደሓር ከኣ ንሱ ኣርኪቡ፣ ክንሪኦ ኢና ኣብቲ ውድድር ማለት እዩ። ብሓፈሻ ምስ ቆልዑ ክትጻወት ከለኻ it's very interesting። ሓደ ምስ ዓቢ ክትጻወት ከለኻ ትጽቢታት ኣለካ እዩ፣ ናበይ ክንቀሳቐስ ይኽእል፣ በየን ክኸይድ ይኽእል፣ እንታይ ክገብር ይኽእል፣ ሙቭመንት ናቶም ሲ ክትዕቅኖ ትኽእል ኢኻ፣ ወይ ከዓ ግምታት ኣለካ። ንኣሽቱ ግን ክትጽበዮም ኣይትኽእልን ኢኻ። መብዛሕትኡ እቲ ነገራት ዝገብርዎ ሕግታት ኣይክተሉን እዮም፣ ምኽንያቱ ሕጊ ስለ ዘየገድሶም፣ ብዝመሰሎምን ከዐውተና እዩ ብዝበልዎ መንገድን እዮም ዝኸዱ። እዚኣ ድማ እዮም ዝብልዋ፣ ኣብ ክሬቲቪቲ ኣብ ቆልዑ ዘላ ዝብልዋ። ቆልዑ ብሕጊ ስለ ዘይቅይድ እቲ ርእሶም፣ ዝኾነ ነገር ብሓድሽ መንገዲ፣ ሓድሽ ሜላ፣ እዚ ኣይከኣል እዩ ዝበሃል የለን ምሶም። ኩሉ ዝከኣሎም እዮም ዝገብሩ። ስለዚ ናይ ህፃናት ርእስኻ ኣይትግደፋ እዮም ዝብሉ። እናዓበና ክንከይድ ከለና እቲ ፈጠራውነትና እናደኸመ እዩ ዝኸይድ። ምኽንያቱ ከምዚ ትግበር፣ ከምዚ ኣይትኹን፣ ብኸዚ ትኸይድ፣ እዚ እቲ ሕጊ፣ ነዚ ተኸተል፣ ነዚ ትግበር ዝብል ሕግታት እናሰማዕና ስለ ንዓቢ፣ ብዓብዩ ትምህርቲ ነዛ ሕቶ እዚኣ ብኸምዚ ኢኻ ትምልሳ፣ ከምዚ እዩ፣ እዚ እቲ ሕጊ፣ ፎርሙላ ከምዚ እዩ፣ ካብዚ ወፃኢ፣ እዚ ኩሉ እንታይ ይገብረልና? ኣብ ሓንጎልና ሕግታት እናመልአ ስለ ዝኸይድ፣ በቃ ኣዝዩ ኢና ጥንቁቓት ይገብረና። መጠን ብዙሕ ጥንቁቕ ዝኾንካ ድማ መጠኑ ክሬቲቪቲ ወይ ከዓ ፈጠራውነት ይጎድል እዮም ዝብልዎ። ህፃናት በንጻሩ ክትርእዮም ከለኻ ብዙሕ ግዜ ብሕጋውነት፣ ብታሽሙ ኣይቅየዱን እዮም። ዝመሰሎምን ክኸውን ይኽእል እዩ ዝበልዎን እናገበሩ እዮም ዝኸዱ። እሱ ድማ እቲ ሞር ኣብ ሓድሽ ነገር ዝኾነ ስፖርት ንኽለምዱ፣ ሓድሽ ነገር ንኽለምዱ፣ ነዛ ፀወታ እዚኣ ቅድሚ ዓመት ርግፀኛ እየ ዊል ብዙሕ ደሓን እዩ ነይሩ። ኣብዚ ሕጂ ድማ፣ ሕጂ እውን መዓልታዊ ኣይፃወትን እዩ ከምቲ ክሪኦ ከለኹ፣ ግን እቲ ተገዳስነት ከምኡ ድማ እቲ ሕግታት ዘይምኽታል፣ ንሱ እዩ ቀልጢፉ ኣብቲ ንእስነትና ከም ንዓቢ ዝገብረና። So፣ ኩሉ ግዜ ክንዝክራ ዘለና እቶም ዓበይቲ ካብ ህፃናት ንምህሮም ጥራይ ዘይኮነስ ይምህሩና እዮም። ብዙሕ ግዜ ምስ ህፃናት ግዜ ምጥፋእ ብዙሕ ነገር ኢኻ ትመሃር። እፈልጦ ነይረ እየ ትብሎ፣ ከምዚ ክኸውን ዝግብኦ ትብሎ ዝነበርካ ከም ዝቀያየር፣ ሕግታት ክቀያየሩ ወይ ከዓ ብኻልእ ንኽትጥምቶም ንነገራት እውን ይዕድሙኻ እዮም። So, and this is very powerful lesson ክንሪኦ ከለና ካብ ህፃናት። ቅድሚ ሕጂ እውን ካልእ ቪድዮ ገይረ ነይረ፣ ንህፃናት ይምህሩና ዶ ንምህሮም? Yeah, it's very powerful thing። ምክንያቱ እቲ ንሕና ብሕጊ ብኮንቨንሽናል ይብልዎ በቲ ልሙድ መንገዲ ክንከይድ ከለና ንዕዖም ልሙድ ስለ ዘይኮነ፣ እቲ ልሙድ ካብ ክኽተልዎ ብዙሕ ግዜ ስለ ዘይደልዩ ይሕግዞም እዩ። So ኣብዚኣ ንሪኣ ከም ዘለና ሕጂ ኣብ ናይ ክርክር ሰዓት በፂሕና ኣለና። እቲ ስኮር ከም ትሪእዎ ዘለኹም ንሱ 8 ይትዩ ኣሎ፣ ኣነ 8 ይትየ። ሕጂ ሓንቲ ተሪፋቶ፣ እሱ 9 ይትዩ ኣሎ። ስለዚ እቲ ውድድር ኣብ ዝፀንከረ ክፋል እዩ በፂሑ ዘሎ፣ ምክንያቱ ብምልአን ዝገበረ እዩ ዝዕወት ኣብዛ ፀወታ እዚኣ። ናይ ናፃ ስለ ዝኾነት መራብቲ ናይ ገንዘብ እኳ ኩዕሶ ክሳብ ዝውዳእ ኢኻ ትፃወት፣ እተን ኩዕሶ ምስ ተወድኣ ድሕሪኡ ተብል ማለት እዩ። ስለዚ ፉል ኮንሰንትሬሽን ገይሩ ይፃወት ኣሎ። እንተስ ብዕድል ድዩ እንተስ ብክእለት መቸም ስዒሩ ኣሎ። ሓጎሱ ካብ ምግላፅ ከዓ ኣይተቆጠበን። መቸም እንኳ ሓጎሰካ ኢልና ኣለና። ሕጂ ቲቲ ኣነ እውን ዶ ኢለ ክትፍትን ካሳ ኣትያ ኣላ ኣብ ልዕሊ ቲቲ፣ ግን ቁሩብ ትለይ ዊል ዓብላሊ ዝኾነ፣ ብዙሕ ትሬኒንግ ስለ ዘይገበረት ቲቲ ንዕኡ ቁሩብ ትለይ ሓውሲ ቀሊል ጌም ኮይንዎ በቃ ስኮር ጥራይ ዝገብር ዘሎ። ስለዚ ከምዚ ንሪኦ ዘለና it's very interesting። እቲ ካልኣይ ድማ ካብ ህፃናት ምልስ ኢልና ክንመሃሮ ንኽእል ቋንቋ ድዩ ስፖርት ድዩ ዝኾነ ነገር ሓድሽ ክትመሃር ትደሊኻ ምስ ቆልዓ ኢኻ ትመሃሮ። ምክንያቱ ቆልዓ ኣይትኽእልን ኢኻ፣ ተጋጊኻ ገለ መለ ዝበሃል የብሉን። ስቕ ኢሉ ይዛረበካ፣ ዝኽእሎ ኩሉ ዘበለ ይገብር። ስለዚ ካብ ቆልዓ ድማ ብዙሕ ክንመሃር ንኽእል። ቋንቋ ድዩ ካልእ ነገር ድዩ፣ ቲቲ ሕጂ ናብዚ ዓዲ ምስ ከደት ምስ በዓል ናታ ምስ በዓል ዊል ክዛረብ ከላ ብዙሕ ቋንቋ ምሂሮማ ክብል ይኽእል እየ። ምክንያቱ ንሳቶም ኣይትኽእልን እያ ኣይርዳእን እዩ ዝበሃል ስለ ዘይብሎም እቲ ጀርመን ኣብ ዝዛረብሉ ግዜ ብዙሕ ንክትመሃር ዕድል ሂብዋ። ስለዚ ንሱ ድማ ንዓኣ ዝያዳ ክጠቕማ ከም ዝኸኣለ፣ ጎኒ ጎኒ ድማ ኣብ ላይብረሪ እያ እዛ ጌም ዘላ። ነዚኣ ንክንፃወት ክንብል ላይብረሪ ከምኡ እንተሎ ኮይኑ ነቶም ህፃናት ንዕኦም ዝስሕቦም እዚ ላይብረሪ እዚ ኩሉ እንታይ ገይሮም ኣሎ፣ ጌም ኣለዎ፣ ፕሌይስቴሽናት ኣለዎ፣ ጀቶን ኣለዎ፣ ኩሉ ዓይነት፣ ከምኡ እውን ኣይፓድ ነይርዎ መፃወቲ። ስለዚ ንዕኡ ኢሎም ዋላ ነቲ መፅሓፍቲ ኢሎም እንተዘይኮይኖም ናብቲ ላይብረሪ ንክኸዱ የብሉልካ። ስለዚ ላይብረሪ ንክፈትዉ ድማ ስለ ዝስሕቦም ናብዚ ቦታ እዚ ምኻድ ንፈቱ ኢና ንሕና። ጎኒ ጎኒ ድማ ንእሽተይ መፅሓፍቲ ምስ ኣንበቡ ድሕሪኡ ጀቶኒ ድዩ ካልእ ቼስ ኣለዎ፣ ኩሉ ዓይነት ፀወታ ኣለዎ፣ ኣብኡ ክትፃወት ትኽእል። ብሓፈሻ ኣብ ጥቃ መፅሓፍቲ ኮይንካ ትገብሮ ከዓ ንዓይ ደስታ እዩ ዝፈጥረለይ። ብኡ ገይሩ እቲ ፍቕሪ ናይ መፅሓፍቲ ክሓድሮም፣ ናይ ላይብረሪ ፍትወት ክህልዎም ደስ ስለ ዝብለኒ ማለት እዩ። በቲ ኮይኑ በቲ ኣብዛ ፀወታ እዚኣ ንቲቲ ብጣዕሚ መሪሕዋ ክውድእ እየ ኢሉ ምስ በለ፣ ንዓ በል ሕጂ ኣይትውድኣን ኢኻ ኢለ ኣነ ክልተ ነጥቢ ምስ ተረፎ ኣብዚ ፀወታ እዚ ኣነ ሬላቲቭሊ ብተዛማዲ ብርቱዕ ዝኾነ ተመኩሮ እዩ ዘለኒ። ስለዚ ንዓ በል ኢለ ክልተ ነጥቢ ምስ ተረፋ ካብ ቲቲ ተቐቢለ ማለት እዩ። ነዛ ፀወታ ከም ብሓድሽ ጀሚርናያ። ንሱ መሪሑ ከሎ ቲቲ ሓንቲ ጎል እትያ ከላ ድሕሪ ጀሚርና ከምዛ ትሪእዋ ዘለኹም ኣርኪበዮ ዳርጋ ክስዕሮ ምስ ቀረብኩ ኣብ መወዳእታ ተዓዊቱ፣ ግን ከም ስዕረት እውን ኣይረኣያን፣ ምክንያቱ ኣዝያ ስለ ዘሰንበደቶ። ብሓፈሻ ግን ኣብ መወዳእታ ክብሎ እቲ ውድድር እቲ ስፖርት ክፋሉ ጥራይ ዘይኮና ክንርኢ እቲ ቀንዲ ኣገዳስነት ዘለዎ ንዓይ እቲ ቀንዲ ኣገዳስነት ናቱ ምስቶም ደቅኻ ተጥፍኦ ግዜ፣ ብፍላይ ትፈትዎ ስፖርት ዝኾነ ዓይነት ምሳቶም ክትፃወት፣ ምሳቶም ክትዘናጋዕ፣ ምሳቶም ክትገብር እንተጀሚርካ እቲ ላይፍ እውን ኢንትረስቲንግ ይኸውን፣ ትዕልለሉ ኣርእስታት ይህልወካ። ካብታ ንእሽተይ ተመክሮ ናተይ ከካፍል እንድሕር ኮይነ፣ ንኣብነት ኣነ ካብ ንእስነተይ ኩዕሶ እግሪ ይፈቱ ነይረ። ክልቲኦም ደቀይ ድማ ኣብ ጋንታ ይፃወቱ እዮም። ስለዚ ኣብ ሓንቲ ጋንታ እዮም ዝፃወቱ ኣብዛ ዓዲ፣ ነናቶም ደረጃ ማለት እዩ። ሕጂ እንታይ እዩ፣ ብዙሕ እዩ ግዜ ዝወስደልካ ደድሕሪኦም ክትከይድ፣ ግን ልዕሊ ኩሉ ግን ብዛዕባ ኩዕሶ ንክትዛረብ ብዙሕ ኣርእስቲ ኣለካ። ስለዚ ኩዕሶ እግሪ ይርእዮም ንሳቶም እውን፣ ኣነ እውን ይፈቱ እየ። ስለዚ ሪያል ማድሪድ፣ PSG፣ ማንቸስተር ዩናይትድ፣ ኣርሰናል፣ ባርሴሎና፣ ባየር ሚኒክ፣ ከምኡውን ባዝል፣ ናይ ዓድና ጋንታ እውን ሓያል እያ። ስለዚ ብዛዕባ ኩዕሶ ብዙሕ ኣርእስቲ ክንዕልል፣ ዕድል ንረክብ። ብዙሕ ግዜ ሕጂ ድማ ኣብዚ ዓመት እዚ ዋንጫ ዓለም ክህሉ እዩ። ስለዚ ብዙሕ ብዛዕባ ኩዕሶ እግሪ እንተጀሚርና ግዜ እውን ኣይርዳእናን እዩ። ምክንያቱ ኣነ ኩዕሶ እግሪ ኣብ ንእስነተይ ወላ ክሳብ ሕጂ እውን ኣይወፀለይን ፈትየ ብዙሕ እኳ ይርእን እየ። ሕጂ ግን ኩዕሶ እግሪ ፈትየ ክፃወት ፈቱ፣ ክርኢ እውን ይፈቱ። ንሳቶም ከዓ ከማይ ክፃወቱ ይፈቱ፣ ክርእዩ እውን ይፈቱ። ሕጂ ሓደ ኣርእስቲ ንኩልኻ ዘተሓሓዘካ እንተሎ ኣብ ዝኾነ ግዜ ብሓደ ክትዕለሉን ኮኔክት ክትኮነሉን፣ ስፖርት ድማ ኩሉ ግዜ መዘናግዕን መሐጎስን ስለ ዝኾነ፣ ከምዚ ዓይነት ስፖርት እዚኣ ሕጂ ምስ ኩዕሶ እግሪ ስለ ትመሳሰል እውን ብኸምኡ ኢና ንፈትዋ። ከምዚ ዓይነት ሆቢ ብሓደ ክትፃወቶ ትኽእል፣ ብሓደ ክትዘናግዖ ትኽእል እንተጌርካ፣ it would be really good። ንሓዋሩ ድማ ከምዚ ዓይነት ንሕና ምስ ደቅና ዝኾነ ዓይነት ጌም ካልእ እውን ኣላ፣ ሓደ መዓልቲ ከርእየኩም እየ። ኡኖ ትበሃል ፀወታ ኣላ። ንሳ እውን ብዙሕ ግዜ ምስ ቲትን ምስ ዊልን ንፃወታ ኢና። It's very interesting። ናይ ፋሚሊ ብሓደ ኮይንካ ንክትዘናጋዕ ዝሕግዝ። ኣብኣ ድማ ካልእ መዓልቲ ክትመሃርዋ ትኽእሉ ኢኹም። ብጣዕሚ ኣገዳሲ ስለ ዝኾነት። ብዝኾነ ዊል ኣብ ናይ ሎሚ ውድድር ብዓብላሊ ነጥቢ ብሰፊሕ፣ ብኣከራኸሪ ነጥቢ ግን ክዕወት ክኢሉ ኣሎ። ኣብ ዝመጽእ ግን ርግጸኛ እየ ክንረአ ኢና። ንሱ እውን ትሬኒንግ ክገብር እየ ብዙሕ ኢሉ ኣሎ። ንስኻትኩም ካብ ምትብባዕኩም ኣይትሕመቑ። I hope ንስኻትኩም ምስ ደቅኹምን ቆልዑ እንተዘይብልኩም ካብ ምስ ደቂ ሓፍትኹም፣ ምስ ደቂ ሓውኹም፣ ምስ ዝኾነ ስፖርት ትፈትዉ ተኾይንኩም ስፖርት ኣልምዱ። ምክንያቱ ስፖርት ብኡ ክዕወቱ ገለገለ ጽቡቕ እንዲ፣ ልዕሊ ኩሉ ግን ጥዕና ዘለዎ መንገዲ ካብ ሕማቕ ልምድታት፣ ካብ ሕማቕ ወልፍታት ናጻ ክኾኑኻ ዝበለጸ ዕድል እዩ። ስፖርት ዝፈትዉ ቆልዑ ካብ ሕማቕ መሓዙት፣ ካብ ሕማቓት ወልፍታት፣ ካብ ሕማቕ ጸገማት እዮም ዝድሕኑልካ። ብዘየገድስ ተዓወት፣ እቲ ካልእ ነገር ረስዕዎ። እሱ ጽቡቕ እንድዩ። ንሱ እንተተረፈ እውን ኣብ ስፖርት ዝኸይድ ቆልዓ ኩሉ ግዜ ካብ ሕማቕ ነገር እዩ ዝድሕነልካ። ካብ ወልፍታት፣ ካብ ግጅፊ፣ ካብ ገለመለ ብዙሕ ይሕግዘካ። ስለዚ ናብ ስፖርት ገጽና እንተደፊእናዮም ጥዑይ ኣካላት፣ ጥዕና ዘለዎ ሰባት፣ ኣብ ስፖርት ዝረኽብዎም እውን ጥዑያት ሰባት፣ ምንቅስቓስ ዝፈትዉ ጥዕና ዘለዎም እዮም። በንጻሩ ካብ ስፖርት ወጻኢ ተኾይኑ ኩሉ ነገራት ክኸብድ ስለ ዝኽእል ናይ መወዳእታ ለበዋ ናተይ ብሓደ ስፖርት ብሓደ ንጻወተሉ፣ ቆልዑ ድማ ናብ ስፖርት ንክኸዱ ነተባብዓዮም ክብል ይደሊ። ዊል ናይ ሎሚ ብጣዕሚ ዘሐጉስ ውጽኢት ኣምጺኡ፣ ናትኩም ምትብባዕ ድማ ይደሊ ኣሎ። ኣነ ድማ የቐንየልና ኣኽቢርኩም ነዚ መልእኽቲ ዝሰማዕኩምን ነታ ቪድዮ ዝረኣኹምን። ከም ወትሩ ናትኩም ርእይቶ፣ ናትኩም ሓሳባት፣ ናትኩም ተመክሮ ኣብ ኮሜንት ሰክሽን ክንጽበየኩም ኢና እናበልና እዛ ኣርእስቲ ኣብዚ ክንውዲ ኢና። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።